سلام سلام ناي طبقال اليوتيوب channel تخاتلتي لو ما عندي حزلكم مصيه زلخو ناي حق غداي دما بزعبه حدا سب اندحر دقا درق تشيك نخالي سب قريصو امو دحري تقريص توهو سب كوص خيدو مو افت حساب اخل حساب وي دما ገንዘብ ዘይብሉ اندحر دقا خوينو او اكاونتو بعين حقي يحتتلو اي حتتن زبلي حزلكم مصيه زلخو سلازي نزي ملوء ملسي نمركب بعين حقي انت عينت حقاو حلافنت يليو زبل ملوء ملسي نمركب اسكا مጨረሻ مسايت تصنيقكم اگدستن عليت زخونو حقاو زخونو ملسات كترخو إيهم اسكا مጨረሻ مسايت صنحو ስለዚህ ቼክ ሓደ حقاوي متعرض سند مخانو كلنا افلطولنا ስለዚህ ንሓደ ሰብ ቼክ ጽሕፈሉ ከለኻ እቲ ሰብ ናብ ባንክ ከይዱ እቲ ዝተቀመጠሉ መጠን ገንዘብ ከውጽእ ከም ዝኽእል ቃል ተኣትየሉ ኣለኻ ማለት እዩ ስለዚህ ኣብዚ እንታይ እዩ ሓደ ሰብ ቼክ ቆርጽ ዘሎ ብኻሊእ ይባሃል እንታይ እዩ ገንዘብ ከይድካ ካብ ባንኪ ኣውጽኢኻ ክትጥቀም ትኽእል ኢኻ ዝብል ሙሉእ ሓላፍነት ይህወሎ ሙሉእ መሰል እውን ይህወሎ ማለት እዩ ስለዚህ ቼክ ትህብ ዘለኻ ገንዘብ ትህብ ከም ዘለኻ ሓሲብካ ምዃኑ ኣብ ኣካውንትኻ ክንድኡ ዝኣክል ገንዘብ ከም ዘለውን ነዚ ሰብ ቃል ኢኻ ተኣትየሉ ዘለኻ ማለት እዩ ስለዚ ኣብ ኢትዮጵያ እኹል ስንቅ ዘይብሉ ወይ ድማ ደረቕ ቼክ ምቁራጽ ብገበን ብፍትሃብሄርን ተሓታትነት የስዕዶ ኣይስዕብን ዝብል ንምምላስ እዞም ቀጺሎም ዘለው ሕጋዊ መሰረታዊ ዓንቀጻት ብምርኣይ መልሲ ክንህበሉ ኢና ማለት እዩ ስለዚ ብዓንቀጽ 693 ገበን መቅጽዒ ሕጊ ኢትዮጵያ ኮነ ኢሉ ሓደ ሰብ ምንም ገንዘብ ኣብ ሒሳቡ ከም ዘይብሉ እናፈለጠ ወይ ኣብቲ ዘውጸሉ ግዜ ዝተቆረጸሉ ሰብ ዘውጸሉ ግዜ ምንም ዓይነት ገንዘብ ኣብቲ ሒሳብ ከም ዘይብሉ እናፈለጠ ቼክ ቆሪጹ ንዝሃበ ሰብ ቀሊል እስራት ወይ ድማ ከምቲ ናይቲ ጉዳይ ክብደት ተራእዩ ካብ 10 ዓመት ዘይበልጥ ጽኑዕ እስራትን ክፍሊት ገንዘብን ክቅጻዕ ይኽእል ኣብዚ እንታይ ይድለና ዘሎ እንዳፈለጠ ገንዘብ ኣብዚ ሒሳብ ዝሃቦ ኣብ ኣካውንቱ እኽል ገንዘብ ከም ዘየለ ወይ እውን ብስሩን ዘይብሉ ወይ እውን ሕጂ ዋላ እንዳቆረጸሉ ሃልዩ ነገር ግን ከውጽእ ከይተሎ ሰብ ክህልዮ ከም ዘይኽእል ንኣብነት ጽሒፍሉስ ብድሕሪኡ ኸይዱ ኣብ ሒሳቡ ዝነበረ ገንዘብ እንድሕር ኣውጽይዎ እዚ እንዳፈለጠ ደረቕ ቼክ እንድሕር ቆሪጹ ሂቡ بقليل إسرات ويدما خا 10 عامات زي يبلጽ مأسرتن صنوع إسراتن كفليتن كقطع خمس خيل عنقد 693 جبن مقطع حق إثيوبيا بقلص يدنجي يقولنا يركب مالتيو ስለዚህ እቲ ዝተፈጸመ ፍጻመ ኮኔል ካንተ ኮይኑ ይዝል ዘሎ እዚ ነገር ግን ብሸለልትነት ንኣብነት ኣብ ሕሳቡ ከም ኦልሬዲ የለን ገለገለ ሰባት ብዙሕ ዕሪና ጥብቅ ዘለና ዘይኮንና ሰባት ኣለና ብሸለልትነት ዝተፈጸመ እንድሕር ዳ ኮይኑ ድማ እቲ ቅጽዓት ክፍሊት ወይ ድማ ካብ 1 ዓመት ዘይበልጽ ቀሊል እስራት ክቅጻዕ ይኽእል ስለዚ ኮኔልካ ተኮይኑን ብሸለልትነት ዝተፈጸመ እንተኮይኑን ቅጽዓት መጠኑ ይፈላለ እዩ ከም ዝገለጽኩዎ ማለት እዩ ስለዚ እኹል ቀለብ ዘይብሉ ወይ ድማ ደረቕ ቼክ ዘይብሉ ምቁራጽ ብምንም ዓይነት መከላኸሊ ምኽንያት ብምርዳእ ወይ ድማ መረዳእታ ብምቕራብና ቤት ፍርዲ ካብ ገበንን ፍትሃብሄርን ነፃ ክገብረና ከም ዘይኽእል ፈሊጥና ዘለና ኣካውንት 100% እርግጸኛት ይኮንና ንሰባት ቼክ ቆሪጽና ክንህብ የብልናን ምክንያቱ ዝቆረጽናዮ ቼክ ሓላፍነት ክንወስደሉ ከም ንኽእል ኣብቱ ውሽጢ 6 ወርሒ ዝተቆረጸሉ ሰብ ከይዱ ሓቲቱሞ እኹል ገንዘብ ተዘይረኺብሉ ብገበንን ብፍትሃብሄርን ተሓተቲ ክንከውን ከም ንኽእል ኩሉ ሰብ ኣፍልጦ ክህልዮ ይግባእ ገለገለ ሰባት ኣብ ናይ ቢዝነስ በተለይ ኣብ ናይ ቢዝነስ ይኹን ገለገለ ኣብ ካሊእ ስራሕቲ እውን ምንም ኣብ ሒሳቦም ገንዘብ ዘየለ ቼክ ቆሪጾም ይህቡ እዮም ስለዚ እዚ እንድሕር ዳ ኸሲሱ ሰብ እንድሕር ሓቲቱ ብገበን ይኹን እስከ 10 ዓመት ከእስር ዝኽእል ምዃኑ ክንፈልጥ ኣለና ብፍትሃብሄር እውን ናዕሉ ተሓታትነት ከም ዘለዎ ምምሕዳራዊ ስጉምቲ ካልኦትን ክወሰዱ ከም ዝኽእሉ ኩልና ኣፍልጦ ክህልየና ይግባእ ብዝብል የዝመደብ ዝሰርሐልኩም ዘለኹ ኣብዚ ግን ሓደ ናይ ሰበር ውሳነ ምስ ዝተተሓዘ ይሕዘልኩም መጽየ ዘለኹም
ስለዚህ ብዓንቀጽ 693 ገበን መቅፅዒ ሕጊ ኢትዮጵያ ምንም መረዳእታ ቅርብ ምንም ደረቅ ቼክ እንድሕር ዳ ቆሪፅካ ሂብካ እሞ እቲ ሰብ ከሲሱ እንድሕር ዳ ምንም ኣብ ኣካውንት ገንዘብ ዘይብሉ ከምዚ ገይሩ ቆሪፅለይ ኢሉ እንድሕር ዳ መፅኡ ብገበን 100% ሓታቲ ከም ትኸውን ኣቐሚጦሎ ነገር ግን ሰበር ሓደ ናይ ሕጊ ትርጉም ሂብሎ ኣሎ እዚ ብቅጽ 20 ኣብ ቅጽ 25 መዝገብ ቁጽሪ 16 ኤክሰፕሽን ወይ ድማ ፍሉይ ኩነታት ተቐሚጦሎ ንኣብነት ኣብ ገበን መቅፅዒ ሕጊ ዝተቐመጠ ምንም ዓይነት ምኽንያት ካብዚ ካብ ገበን ተሓታትነት ነፃ ከም ዘይገብር ኣቐሚጦሎ ነገር ግን ሰበር ታይ ዓይነት ትርጉም ሂበሎ ገንዘብ ንምሽራፍ ወይ ድማ ንኸውፅእ ማለት እዚ ቼክ ዝፅሓፍ ኩሉ ሲ ገንዘብ ንኸሽርፍ ወይ ድማ ንኸውፅእ እንተይኮነስ ካብ ዘለና ናይ ስራሕ ርክብ ተበጊሰ ንትሕጃ ወይ ድማ ንምትእማን ኢለ እየ ቆሪፀሉ እንተይሉ እሞ እቲ ናይ ትሕጃ ወይ ድማ ውሕስና ምትእማን ተባሂሉ ዝቐረበ ሓሳብ ብመሰረት ናይ ንግዲ ሕጊ ዓንቀጽ 952 ብፍትሐብሔር ድማ 2864 እስካብ 2866 ብዘሎ ዓንቀጽ استفتصم ውዕል እንተተታሒዙ ካብ ገበን ነፃ ክኸውን ከም ዝኽእል ዝብል ኣገዳድ ናይ ሕጊ ትርጉም ሰበር በዚ መዝገብ ቁጽሪ ሂብሎ ኣሎ ማለት እዩ ስለዚ ብናይ ሰብ መሰኻኽር ምርዳእ ወይ ብናይ ቃል መረዳእታ ምርዳእ ካብ ዝገበን ነፃ ክትከውን ኣይትኽእልን ነገር ግን ምስ ናይ ገበን መቅፅዒ ሕጊ ወፂዎ ዘሎ ዓንቀጽ ድድጋገ ኣብ ሰበር ድማ እንታይ ኢሎ ገበን ኮይኑ ነገር ግን እቲ ዝሃብካዮ ደረቕ ቼክ ንምትእማን ንኣብነት ነጋዶ ተኮይኖ ምስ ምንታይ ከኣምነኒ ኢለ እየ ቆሪፀሉ እምበር ከይዱ ከውፅኢለ ኣይኮንኩን ከይዱ ከሽርፍ ወይ ከመንዝር ኢለ ኣይኮንኩን ኢልካ እንድሕር ዳ ከም መከላኸሊ ኣቕሪብካ እሞ ንትሕጃ ንምትእማን ኢልካ ከም ዝሃብካዮ ብሕጋዊ ዝኾነ ውዕል ዝተሰነደ ዝተፈራሪምካ እሞ ሰነድ ንሱ እንድሕር ዳ ኣተሓሒዝካዮ ቁጽሪ ናይዛ ቼክ ተይተረፈት ኩላ ተጠቂሳ ብዕለት ክንደይ መጠን ገንዘብ ቁጽሪ ናይቲ ቼክ ኩሉ ዝተፈጸመ ውዕል ኣሎ ኣብቲ ውዕል ንሱ ተጠቂሱ እንድሕር ዳ ተታሒዙ ካብ ገበን ነፃ ክኸውን ከም ዝኽእል እዚ ሰበር ኣገዳዲ ትርጉም ሂብሎ ኣሎ ማለት ስለዚ ትሰበር ኣቐሚጥዎ ዘሎ ኣገዳዲ ትርጉም ከም ፍሉይ ኩነታት ንምትእማን ኢልካ እንድሕር ዳ ተፈጺሙ እሞ እቲ ውዕል እንድሕር ዳ ተታሒዙ ብጽሑፍ መረዳእታ እንድሕር ኮይኑ ካብ ገበን ነፃ ምዃን ከም ዝከኣል ኢሉ ኣቐሚጥሎ ኣሎ ስለዚ ኣብዚ እንታይ እዩ ብገበን ብከምዚ ዓይነት ተሓታትነት እዚኣ ድማ ፍልይቲ ኩነታት ኣቐሚጡ እናሃለየ ብፍትሐብሔርን ብምምሕዳራዊ ጉዳይን ክረአ ተሎ ድማ ብክልቲኡ ተሓታትነት ከም ዘለዎ ከምዚ ዓይነት ሰብ ስኡልካ ናይ ውዕል ውሕስና ወይ ተኣማንነት ኢልካ ውዕል ዘይተሓስካ ምንም ዓይነት እኹል መረዳእታ ዘይብልካ እንድሕር ከምዚ ዓይነት ደረቕ ቼክ ንሰባት ቆሪፅካ ግን ሙሉእ ተሓታቲ ኮይንካ ዝቆረፅካሉ ገንዘብ ክትከፍል ግዴታ ይህልየካ ብምምሕዳራውን ካልእ ስጉምቲ ይወሰደካ ብገበን እውን ከከም ክብደቱ እስካብ 10 ዓመት ከቅፅዕ ዝኽእል ምዃኑ ፈሊጥና እኹል ጥንቃቐ ጌርና ኩሉ ሰብ ቼክ ክቆርፅ ተሎ ኣብ ሕሳበይ እኹል ገንዘብ ኣለኒ ዶ የብለይን ኢሉ ብደንቢ ከረጋግፅ ይግባእ እንድሕር ዘይብሉ ምዃኑ ንምትእማን ኢሉ ቆሪፅዎ ድማ ውዕል ናይ ትሕጃ ምዃኑ ምስቱ ሓሳብ እዚ መረዳእታ ክቅርብ ክኽእል ከም ዘለዎ ኣብቲ ሰበር ድማ ዝተቐመጠ ፍሉይ ኩነታት ኣሎ ማለት ስለዚ እዚ ሓሳብ ብጣዕሚ ገዳስን ብዙሕ ሰብ እውን ብከምኡ ዓይነት ናብ ዘይሓሰቦ ገበን እውን ስለዝኣቱ እየ እዚ መደብ እዚ ሰሪሕዮ ስለዚ ከም ጠቕላላ ነቲ ቀጥታ ሕቶ ንምምላስ ኣብ ኢትዮጵያ እኹል ስንቂ ዘይብሉ ቼክ ንምቁራፅ ብገበን ብፍትሐብሔርን ምምሕዳራዊ ተሓታትነትን የስዕብ እዩ ስለዚ 100% ርግፀኛታት ተይኮንና ቼክ ክንቆርፅ የብልናን ዝብል ናይ መዛዘመ ሓሳብ ሂበ ስለዚ ስለዝተኸታተልኩም ብጣዕሚ እየ ዘመስግን ይቐኒለይ እንድሕር እዚ ቪድዮ ሓጋዝን ኣምሃርን እዩ ዝብል እምነት ሃሊኩም ናብ ካልኦት ሼር እንዳገበርኩም ላይክ ሳብስክራይብ ምግባር እውን ኣይትረስዑ ክብለኩም ፈቱ ኣብ ቀፃሊ ብካልእ ቪድዮ እስካብ ንራኸብ ቻው ቻው